ሓደ ካብቶም ኣብ ንእስነትካ ክህልውካ ዝግባእ ወሰንቲ ክእለታት ክእለት ምትእስሳርን ምርዳእን እዩ። ሓደ ካብቶም ኣብ ንእስነትካ ክህልውካ ዝግባእ ወሰንቲ ክእለታት ክእለት ምትእስሳርን ምርድዳእን እዩ። ምስ ሰባት ዕርክነት ንምፍጣር፣ ስራሕ ንምስራሕ፣ ዘለካ ብቕዓትን ክእለትን ንኽትገልጽ፣ ዘፍረኻዮ ፍርያት ንኽትሸይጥ፣ ዝሓሸ ዋጋ ንምርካብ ነዚኦም ኩሎም መሰረት ዝኾኖም ክእለት ምትእስሳር እዩ። መብዛሕትኤና ነዚ ክእለት እዚ ከም ባህራዊ ውህብቶ ጥራይ ጌርና ንወስዶ ማለት ዘረባ ዝኽእልን ቀልዲ ዘዘውትርን ሰብ ተረዳድኣይ ከም ዝኾነ ንሓስብ ስቕተኛታት ድማ ከም ዘይረዳድኡን ዘረባ ዘይኽእሉን ጌርና ንሪኦም እዚ ግን ካብ ሓቂ ኣዝዩ ዝረሓቐ እዩ። ስለዚ ሎሚ ብልክዕ ምርድዳእ ወይ ምትእስሳር እንታይ ማለት ምዃኑ ከምኡ እውን ነዚ ክእለት እዚ ከመይ ጌርካ ክትጓናፀፎ ከም እትኽእል ኣብ ውሽጢ ሒደት ደቓይቕ ክንመያየጥ ኢና። ኣብዛ ቪድዮ እዚኣ ነቲ ናትካ ናይ ምርድዳእ ክእለት ንምዕባይ ዝሕግዙኻ 9 ባህርያት ብሰፊሑ ክንገልፀልካ ኢና። ነዛ ቪድዮ ላይክ ብምግባር ጀምር። ነዚ ናይ ቁም ነገር ቻነልና ሰብስክራይብ ብምግባር ድማ ኣባል ስድራ ቤትና ሁን። ምርድዳእ እንታይ እዩ? መጀመርታ ምርድዳእ እንታይ እዩ ዝብል ሕቶ ንመልስ። ምርድዳእ ወይ ምትእስሳር ማለት ምስ ሰባት ኣብ ዘለካ ዝምድና ምስምማዕ ወይ ምርድዳእ ምኻል ማለት እዩ። እዚ ድማ ካብ ቀልድን ብዙሕ ዘረባን ፍጹም ዝተፈለየ ምዃኑ ክትፈልጥ ኣለካ። ምናልባት ቀልድን ፍሽኽታን ንገሊኦም ሰባት ናይ ምትእስሳር ሜላ ክኸውን ይኽእል እዩ። ግን ኩሉ ሰብ ነዚ ክቕበሎ እዩ ማለት ኣይኮነን። ኣረ ኣብ ገሊኡ እዋን ሰባት ንዝሽኩል ወይ ብዙሕ ንዝዛረብ ሰብ ከታሎም ከም ዝደለየ ገይሮም ናይ ምሕሳብ ዝንባለ ኣለዎም። ዘረባ ብዘይ ምቁራፅ ዝዛረብ ሰብ ድማ ንቁም ነገር ከም ዘይግደስ ገይሮም ይርእይዎ። ስለዚ ምርድዳእ ማለት ምስ ሓደ ሰብ ምስምማዕ ምኽኣል እዩ እምበኣር ምስ ኩሉ ሰብ ክንሰማማዕን ክንረዳድእን ዘኽእሉና 9 ባህርያት እስከ ንርአ። እዞም 9 ባህርያት እዚኦም ኣብ ዝኸድካዮ ቦታ ኩሉ ናይ ምትእስሳር ክእለትካ ልዑል ክኸውን ይገብሩ። በዚ ምኽንያት እዚ ድማ ዝሓሸ ዕድልን ኣጋጣምን ንዓኻ ክትወስድ ዘኽእለካ ብቕዓት ኣብ ኢድካ ክኣቱ እዩ። ስለዚ ነዞም 9 ባህርያት ክሳብ መወዳእታ ብጥንቃቐ ኣዳምፆም። ቀዳማይ ጽቡቕ ሰማዒ ምዃን። ምስ ሰባት ዘለካ ናይ ምርዳእ ክእለት ንምዕባይ እቲ ቀዳማይን ቀንድን ባህሪ ጽቡቕ ሰማዒ ምዃን እዩ። ሰባት ክዛረቡ እንከለዉ ከየቋረፅካዮም ክሳብ ዝውድኡ ምጽባይ፣ ኣባዒንቶም እናጠመትካ ምስማዕ፣ ኣብ መንጎ ዘረቦም ትሰምዖም ከም ዘለኻ ንምግላጽ ርእስኻ ምንቕናቕ፣ ተዛሪቦም ምስ ወድኡ ድማ ነቲ ዝበልዎ ሓሳብ ብውሕዳት ቃላት ጠቕሊልካ ምዝራብ እዚኦም ምልክታት ጽቡቕ ሰማዒ እዮም። ነዚ ክትገብር እንተኽኢልካ ምስ ዝኾነ ሰብ ንምትእስሳር ነታ ቀዳመይቲ ስጉምቲ ተጓዒዝካ ኣለኻ ማለት እዩ። ካልኣይ ኩነታት ገጽካን ምንቅስቓስ ኣእዳውካን። ኣብ እዋን ዘረባ እቲ ናትካ ናይ ገጽ ትርኢትን ናይ ኣእዳውካ ምንቅስቓስን ነቲ ትዛረቦ ዘለኻ ሓሳብ ዓብይ ተራ ኣለዎ። ንኣብነት ዘሐጉስ ሓሳብ ክትገልጽ እናፈተንካ ገጽካን ተጨኒቕካዮ ወይ ሕርቕ ኢልካ እንተተዛረብካ ነቲ ሰማዒኻ ተቃራኒ መልእኽቲ ትሰደሉ ኣለኻ። ስለዚ ምስቲ ትዛረቦ ዘለኻ ሓሳብ ዝሰማማዕ ናይ ገጽ ትርኢትን ናይ ኢድ ምንቅስቓስን ክተዋህድ ይግባእ። ነዚ ክትገብር እንከለኻ ድማ ንኩነታት ገጽ ናይቲ ሰማዒኻ ብኣቓልቦ ክትከታተል ኣለካ። ምኽንያቱ ምስቲ ናቱ ስምዒት እናተረዳድእኻ ትኸይድ ኣለኻ ማለት እዩ። ነዚ እንተጌርካዮ ናይ ምትእስሳር ክእለትካ 2 ስጉምቲ ዓብይ ኣሎ። ሳልሳይ ቀንዲ ሓሳብ ብሓፂሩ ምግላጽ። ኣቓልቦ ናይ ደቂ ሰባት ንነዊሕ እዋን ስለ ዘይጸንሕ ኣብ እዋን ዘረባ ነቲ ትደልዮ ሓሳብ ብውሕዳት ቃላት ክትገልጾ ይግባእ። እቲ ተዛርቦ ዘለኻ ሰብ እውን ኣብታ እተዕልለሉ ዘለኻ እዋን ብዙሓት ዘገድስዎ ነገራትን ግዚኡ ክውፍየሎም ዝደሊ ጉዳያትን ከም ዘለዎ ብምእማን ሓፂርን ብዝተመርፁ ቃላትን ዝተመልአ ዘረባ እንተጌርካ ጽቡቕ ምርድዳእ ክህልወኩም እዩ። ምናልባት እቲ ዘረባ እንተነውሐ እኳ ሰብ ብኣቓልቦ ዘዳምፆን ምስ ከደውን ዝዝክሮን ነቲ ናይ መጀመርታን ናይ መወዳእታን ሒደት ደቓይቕ ምዃኑ ኣይትረስዕ። ስለዚ ነቲ ቀንዲ ሓሳብካ ኣብዞም 2 እዋናት እዚኦም ግለጾ። ማለት ዘረባኻ ክትጅምር ከለኻ ወይ ድማ ክትፈላለዩ ክትብሉ ነቲ ቀንዲ ሓሳብ ብምግላጽ ነቲ ናትካ ምትእስሳር ክትዕብዮ ትኽእል ኢኻ። ነዚ ምስ እትገብር 3 ስጉምቲ ናብ ቅድሚት ተጓዒዝካ ኣለኻ። ራብዓይ ኣቓልቦ ዝሰርቁ ነገራት ምርሓቕ። ተንቀሳቓሲት ስልኪ ኣብዚ ናይ ዕለት ዕለት ህይወትና ኣዝያ ብዝተወሃሃደትሉ እዋን ምስ ሰባት ክንዛረብ ከለና እንተተጠቒምናላ ጌጋ ዝኾነ ትርጉም ይህብ። ነቲ ንዛረቦ ዘለና ሰብ ወይ ጉዳይ ኣቓልቦ ከም ዘይሃብናዮ የርኢ። ነቲ ሰብ ወይ ነቲ ዘረብኡ ከም ዘይገድሰና ዘምስል እዩ። ስለዚ ኣብ እዋን ዘረባ ተንቀሳቓሲት ስልክና ሓዊሱ ዝኾነ ንሰርሖ ዝነበረ ስራሕ ጠጠው ኣቢልና ሙሉእ ኣቓልቦና ብምሃብ ክነዳምፅን መልሲ ክንህብን ይግባእ። ሓምሻይ
ኣቀማምጣኻ ምምዕርራይ ናብ ድሕሪ ተለኪፍካ ምቕማጥ ንሰብ ዝባንካ ምሃብ ወይ ገጽካ ናብ ተቓራኒ ኣንፈት ምዝዋር ከምዚኦም ዝበሉ ኣቀማምጣታት ነቲ ምትእስሳር ኣዝዮም ከጸግምዎ ይኽእሉ። ኣንፈትካ ናብቲ ትዛረቦ ዘለኻ ሰብ ምምዕርራይ ከምኡ ናብኡ ቅርብ ኢልካ ኣቀማምጣኻ ምምዕርራይ ነቲ ሰብ ዝለዓለ ቀረቤታ ከም ዘለካን ስምዒትካ ጽቡቕ ምዃኑን የርኢ። ስለዚ ብፍላጥ ይኹን ብዘይፍላጥ ምስ ሓደ ሰብ ክትቅመጥ እንከለኻ ንምንቅስቓስካ ተቆጻጸሮ። ገጽካ እንተዘርካሉ ዝባንካ እንተሃብካዮ ወይ እግርኻ ናብ ካልእ ኣንፈት እንተዘርካ ምስኡ ኮፍ ክትብል ምቾት ከም ዘይተሰማዕካ ተርእዮ ስለ ዘለኻ ንሱ እውን ካባኻ ንምፍላይ ክጓየ እዩ። ስለዚ ገጽካ ናብኡ ብምዝዋር ዝባንካ እውን ብትኽክል ብምምዕርራይ ቅርብ ኢልካ ብምቕማጥ ነቲ ሰብ ምሳኻ ክኸውን እንከሎ ጽቡቕ ስምዒት ከም ዘለካ ርእዮ። በዚ ከዓ ምትእስሳርኩም እናዓበየ ክኸይድ እዩ። ነዚ ክትገብር ከለኻ ሓምሻይ ስጉም ተቓሪብካ ኣለኻ። ሻድሻይ ስምዒት ናይቲ ተዛራቢኻ ምርዳእ። ሓደ ሰብ ኣዝዩ ዘሕዝን ታሪክ ክነግረካ እንከሎ ስምዒቱ ምንም ከየገደሰካ ይርድኣኒ እዩ እንተኢልካዮ እቲ ዘረባኻ ተኣማንነት የብሉን። ናይቲ ተዛራቢ ስምዒት ናባኻ ከኣቱ እንተፈቒድካሉ ግን ስሙር ምትእስሳር ክህልወካ እዩ። ስለዚ ምስ ሰባት ብዛዕባ ዝኾነ ይኹን ጉዳይ ክትዛረብ እንከለኻ ብፍላይ ድማ ስምዒታዊ ነገራት ከልዕሉ እንከለዉ እቲ ናትካ ናይ ገጽ ትርኢትን ስምዒትን ምሳሳቶም ክኸይድ ይግባእ። እዚ ማለት ኣምሲልካ ግበሮ ማለት ኣይኮነን። ነቲ ዝነግረካ ዘሎ ነገር ግን ክፉት ልቢ ኣዳሉ። ክፉት ልቢ እንተዳሊኻ ምስ ትዘረብኦም ምውሓዝ ኣይከብደካን እዩ። ሻብዓይ ዘረባኻ ቀጻልነት ዘለዎን ዘይተዘበራረቐን ምግባር። ዘረባኻ ምቁርራጽ ዘይብሉን ዘይተዘበራረቐን ክኸውን ኣለዎ። ካብ ሓደ ሓሳብ ናብ ካልእ ሓሳብ ምዝላል መበገስን መደምደምታን ዘይብሉ ዘረባ መወዳእቱ ኣይጸብቕን እዩ። ስለዚ ኣቃልቦኻ ኣብ ሓደ ሓሳብ ጥራይ ብምግባር ዘይተዘበራረቐን ቀጻልነት ዘለዎን ዘረባ ምዝራብ ንኡ ወዲእኻ ድማ ናብቲ ካልእ ምሕላፍ እዚ እዩ እቲ ትኽክለኛ ኣገባብ። ሓደ ሓሳብ ከይዛዘምካ ናብ ካልእ እናዘለልካ ብዙሕ ዛዕባታት ምልዓል ነቲ ተዛረቦ ዘለኻ ሰብ ኮነ ንዓኻ ምቾት ኣይህብን እዩ። በዚ ምኽንያት እዚ ኣብ መንጎኹም ትኽክለኛ ናይ ስምዒት ምርዳእ ምእንቲ ክህሉ ሓደ ሓሳብ ዛዚምካ ናብቲ ዝቕጽል ክትሰግር ንመኽረካ። ነዚ ክትገብር እንከለኻ 7 ስጉምቲ ናብ ቅድሚት ተጸጊዕኻ ኣለኻ። ሻምናይ ኣብ መንጎ ዘረባ ዝኣቱ ድምፅታትን ምድጋም ቃላትን ምውጋድ። ብዙሕ ግዜ ሰባት ኣብ ክንዲ ነቲ ሓሳብካ ዝከታተሉ ኣብዞም ኣብ መንጎ ዘረባታት ዝኣቱ ድምፅታት ኣተኪሮም ከም ዝስሕቑኻ ይገብር። ከምኡውን ከም ን ማለት እዩ ዝኣመሰሉ ቃላት ደጋጊምካ ምጥቃም ነቲ ዘረባኻ ከምዚ ስልኪ ስለ ዝገብሮ ክተወግዶ ኣለካ። ስለዚ ብጥንቃቐን ብዝተመርጹን ንጹራት ቃላት ብምዝራብ ኣቓልቦ ናይቲ ሰብ ኣብቲ ቀንዲ ሓሳብካ ጥራይ ክኸውን ግበር። ከምዚኦም ዝበሉ ልምድታት ቃላት ክትደጋግም እንከለኻ እቲ ሰብ ሓሳቡ ኣብቲ ቃላት ስለ ዝተሰርቀ ምሳኻ ዘሎ ምትእስሳር እናጎደለ ይመጽእ። ሓሳብካ እውን ብትኽክል ከይተረድኡኻ ክተርፉ ይኽእሉ እዮም። ስለዚ ቃላትካ ብምምራጽ ኣቓልቦኦም ክትስሕብን እቲ ትብሎ ዘለኻ ብጥንቃቐ ከም ዝሰምዑኻን ክትገብር ትኽእል ኢኻ። ነዚ ክትገብር እንከለኻ 8 ስጉም ተቓሪብካ ኣለኻ። ታሽዓይ ድምፅኻ ከም ሓሳብካ ምቅያር። ኣብ እዋን ዘረባ ሓደ ዓይነት ቃና ጥራይ ሒዝካ ምዝራብ ንሓዘኑ ኾነ ንሓጎሱ ንቁጥዑ እውን ሓደ ዓይነት ድምፂ ምጥቃም ነቲ ናይ ሰማዕ ኣቓልቦ ከም ዝበታተን ይገብር። ስለዚ ሓንሳብ ድምፅኻ ልዕል ኣቢልካ ሓንሳብ ድማ ትሕት ኣቢልካ ሓንሳብ እውን ንሒደት ሰከንዳት ስቕ ኢልካ ብዝተፈላለየ ቃና ዝተሰነየ ዘረባ ምዝራብ ነቲ ናይ ሰማዕ ኣቓልቦ ንምስሓብን ክሳብ መወዳእታ ሓሳቡ ከይተበተነ ክሰምዐካን ይሕግዝ። እዚ እቲ ታሽዓይን ናይ መወዳእታን ሜላ እዩ እሞ ተጠቐመሉ። እዛ ቪድዮ እንተፈቲኻያ ላይክ፣ ስድራ ናይ ዝቁም ነገር ቻናልና ተዘይኮንካ ድማ ሰብስክራይብ ብምግባርን ነታ ናይ ደወል ምልክት ብምጥዋቕን ኣባል ስድራ ቤትና ኹን። ይቕኒለይ።